ኣብ ሓንቲ ብሬሳ ዝተመልአት ንእሽተይ ቁሸት ሓደ ኣቦ ናብ ገዝኡ ይኣቱ እሞ ንወዱ ሓደ መማረፂ ሂቡ ካራን መጫወትን ኣብ ቅድሚኡ የቕምጠሉ። ምንም ዘይፈልጥ ህፃን ኮንካ ምሟት ወይስ ምሕረት ዘይፈልጥ ጅግና ተቓላሳይ ኮንካ ምንባር? ግን ካብኡ ብዙሕ እንከይረሓቕካ ኣብ ዝባኖም ከቢድ ሚስጥር ዝሓዘ ውቃጦ ዝተወቀጡ ሓሙሽተ ቆልዑት ኣለዉ። ኣብዚ ኣብ ዝባኖም ዘሎ ውቃጦ ናብ ሰብ ተኣኪቡ ርእይዎ ዘይፈልጥ ሃፍቲ ዝመርሕ ስለ ዝነበረ ኩሉ ሰብ እዩ ዝእልሾም። ኣብ መጠረሻ ሓደ ነገር ንኹሉ ነገር ክቕይር ይኽእል እዩ። ሎማዓንቲ ከምቲ ኩላትኩም ትሓትዎ ዝነበርኩም ናይ ጄትሊ ፊልም ሒዘልኩም መፂአ ኣለኹ። ንቻናልና ሳብስክራይብ፣ እዚ ቪድዮ ድማ ላይክ እና ሼር ኢልኩም ጀምርዎ። ክሳብ መወዳእታ ሰናይ ፃንሒት። ፊልምና ጅምር ኳን ዝተባህለ ነዋርሕ ካብ ዓዱ ርሒቑ ኣብ ኲናት ከይዱ ዝነበረ ወዲ ንገዝኡ እንትምለስ እናርኤና እዩ። ኣብ ቁሸቱ ክበጽሕ እንከሎ ግን ፈጺሙ ዘይተጸበዮ ነገር እዩ ጸኒሕዎ። ኩሎም ነበርቲ ቁሸቱ ተቐቲሎምን በብዝሓለፍካዮ ተደርብዮምን እዮም። ካን እንታይ ከም ዝተፈጠረ ብደንቢ ገይሩ ይርድኦ እሞ ፍርሕን ጭንቅን ተመሊኡ ስድርኡ ከመይ ዝበለ ኩነታት ከም ዘለዉ ንምርኣይ እናጎየ ይኸይድ። ከምቶም ካልኦት ነበርቲ ገዝኡ ብሬሳታት ተመሊኡ፣ ግን ንዚ ንዝመሰሉ ሓደገኛ ኩነታት ዝሰርሓ ዝተሓብአት ክፍሊ ነይራ። ኣፍሪሱ ክኸፍታ እንከሎ ድማ እቲ ንእሽተይ ወዲ ውሽጡ ኮፍ ኢሉ ይጸንሖ። እዚ ዝገበሩ ናይቲ ንጉስ ሙሰኛታት መገልገልቲ ምዃኖምን ንኳን ደልዮም መጺኦም ሰብ ክስእኑ እንከለዉ ነቶም ነበርቲ ቀቲሎሞም ከም ዝኸዱን ይፈልጥ። ግን ሕጂ ኳን ወዱ ብህይወት ብምህላዩ ጥራይ ዕጉብ እዩ ነይሩ። ምንም ሕነ ናይ ምፍዳይ ምልክት ኣይረኣዮን ነይሩ። ግን ወዱ ህይወት በዚ ከቢድ ኩነታት ክቕጽል ኣይኽእል ዶ ይኽእልን ንምፍላጥ ሓደ ፈተና ክገብረሉ ይውስን። ኣብ ቅድሚቱ ክልተ ነገራት የቐምጥ። እታ ሓንቲ በላሕ ካራ፣ እታ ሓንቲ ድማ ቸይቸይ ክጫወተላ ዝኽእል ናይ ፈረስ ቅርጺ ዘለዋ መጻወቲት። ኳን ንወዱ ከም ዝሰምዐሉ ዓብዪ ሰብ ቀስ ኢሉ ከረድኦ ይጅምር። እንድሕር ደኣ እታ ካራ መሪጽካ ክትቃለስ ኢኻ። ኣብዛ መራርን ፍትሒ ዘይትፈልጥን ዓለም ድማ ተዋጋኣይ ኮንካ ኩሉ ዝግበአካን ዝተወሰደካን ብሓይሊ ክትምልስ ኢኻ። እንድሕር ደኣ እታ መጫወቲት መሪጽካ ግን ንንጽህናን ግርህናን ዝኸውን ዓለም ስለ ዘየለ ኣብዛ ገዛ እዚኣ ምስቶም ካልኦት ነበርቲ እታ ቁሸት ቀቲለካ ክኸይድ ክግደድ እየ ኢሉ እናተዛረበ ይጸንሕ። እቲ ቆልዓ ናብታ መጫወቲት እናኸደ ድሕሪ ግልጽ ኢሉ ካብታ ካራ ተጸባሪቑ ዝደጉሖ ነበረ ብርሃን ዝሰሓቦ ይመስል ቀስ ኢሉ ከይዱ እታ ካራ የልዕላ። ድሕሪ እዚ ኳን ንወዱ ይሓዝሎ እሞ ንኹሎም ዝተቐተሉ ነበርቲ እታ ቁሸት ናይ ቀብሪ ስነ ስርዓት ይገብረሎም። ኣብታ ሰከንድ ንሳ እቲ ሞዋ ዝበሃል ናይ ቀረባ ዓርኩ እናጎየ ናብቲ ቦታ ይመጽእ። ኩሎም ነበርቲ እታ ቁሸት ሞይቶም ስለ ዝጸንሕዎ ብጣዕሚ ሓዚኑ ነይሩ። እናበኸየ ይጸንሕ። ኳን ንኸጽናዕንዖ ናብኡ ቅርብ ይብል እሞ ካብ ውሽጢ ጃኬቱ ክልተ በላሕቲ ሓጻዊን ብምሓዝ ኣስጢሙ ይሕዞ። በዚ መጺኦም ዘይበሃሉ ብዙሕ ቁጽሪ ዘለዎም ኒንጃታት ድማ ክቐትልዎ ይመጹ። ለካ እዚ ሞዋ ዝበሃል ዓርኩ ምስቶም ሰለይትን ቀተልትን ዝሰርሕ ከሓዳ እዩ ተቐይሩ ዘሎ። ግን ኳን ኣብቲ ዘመን ኣለዎ ካብ ዝበሃሉ ናይ ማርሻል ኣርት ተቓለስቲ ስለ ዝነበረ ሞዋን እቶም ኒንጃታትን ዋላ ተሓጋጊዞም ፈጺሞም ክስዕርዎ ኣይከኣሉን። ካሊእ ግዜ ቁሩተይ ተቓሊሱ ካብቲ ቦታ የምልጥ እኳ እንተነበረ ምእንቲ ንእሽተይ ወዲ ኢሉ እቶም ኒንጃታት ንኸይስዕዎ ኣብቲ ቦታ ቀቲልዎም ንክኸይድ ይመርጽ። ኩሉ ዝነበሮ ሓይሊ ጸንቂቑ ድማ ምስ ኩሎም ይቃለስ። እቶም ኒንጃታት ልዑል ቁጽሮም ተጠቒሞም ብተደጋጋሚ ከቢቦም ክቐትልዎ ዋላ ይሞክሩ ፈጺሞም ኣይተሳኽዐሎምን። ኣብ መጠረሻ ድማ ኳን ሰዓራይ ኮይኑ ይወጽእ። ኣብ መጀመርያ ወዱ ከም ዘይጉዳእ ርግጸኛ ንምዃን ኣብ ዝባኑ ኣስጢሙ ይሓዝሎ እሞ ሞዋ ንነብሱ ካብ ናይ ኳን ሓያል ጦር ንክከላኸል ዝቃጸል ዝነበረ ዓብዪ ጉንዲ የልዕል። ግን ንኳን ምንም ችግር ኣይነበረን። በቲ ጉንዲ ፈርፊሩ ንሞዋ ከብዱ ይወግኦ እሞ ነቲ ከሓድን ምስኡ ዝመጹ ቀተልትን ኣወጊዱ ወዱ ሒዙ ጉዕዞኡ ይቕጽል። ንሶም ቁሩተይ ክርሕቁ እንከለዉ ግን ሞዋ ዋላ ብጣዕሚ ይጎዳእ ደኣ እምበር መሊኡ ከም ዘይሞተ ግልጺ ይኸውን። ኣብ ተመሳሳሊ ሰዓት ኣብ ካሊእ ክፋል ቻይና ሓደ ዓብዪ ክንውን እናተፈጠረ እዩ። ኣብዚ እዋን ሰባት ብዘይ ምኽንያትን ምቁራጽን ብበዝሒ ዝቐትል ዝነበረ ንጉስ ሓደገኛ ኮይኑ ስለ ዝተሰምዖም እቶም ፈለስቲ ማንም ሰብ ዘይተጸበዮ ነገር ክገብሩ ይውስኑ። ኣብዚ እዋን ሓሙሽተ ንእሽተይ ፈለስቲ ናይ ቻይና ዝዓበየ ሃፍቲ ዝተሓብአሉ ቦታ ካርታ ፈላልዮም ኣብ ዝባኖም ክስእሉሎም ይውስኑ። ምኽንያቱ እቲ ንጉስ ካሊእ ነገር ምርካብ ፈጺሙ ኣይክኸብዶን። እንድሕር ደኣ እዞም ሓሙሽተ ቆልዑት ተፈላልዮም ግን እታ ካርታ ምልእቲ ስለ ዘይትኸውን ዝበለጸ ክችግሮ እዩ። እቲ ካርታ ተሳኢሉ ምስ ተወድአ እቶም ቆልዑት ብሚስጥር ናብ ዝተፈላለዩ ስድራታት ታራ ቆልዑት መሲሎም ንኽነብሩ ክስደዱ እዮም። እቲ ኣብ ዝባኖም ዘሎ ከቢድ ምስጢር ግን ንማንም ከካፍሉ ከም ዘይብሎም ብደንቢ ይንገሮም። ሓደ ካብዞም ቆልዑት ናብ ሓደ ጆ ዝበሃል ሃብታም ሰብኣይ ይስደድ እሞ ኣቦን ወድን መሲሎም እንትነብሩ ኳን ድሕሪ ዝተወሰኑ ዓመታት ወዱ ሒዙ ናብታ ቁሸት መጺኡ ንሪኦ። ወዱ ግን ዓብዩ ጥራይ ዘይኮነስ ኣብታ ሃገር ኣለዎ ካብ ዝበሃሉ ናይ ኮንፉ ተቓለስቲ እዩ ኮይኑ ዘሎ። ሽሙ ቴኒ ዝበሃል ካብ ማእገርን ዝባንን ኣቦኡ ድማ ፈጺሙ ኣይፍለይን። ኳን ምስ ሓደ ሰብ ንኽዛረብ ናብ ሓደ ባር ክኣቲ እንከሎ ቴን ኣብ ደገ ይተርፍ እሞ እቶም ኣብኡ ዝጸንሑ ቆልዑት ክላኸፍዎ ክምክሩ እንከለዉ ብደንቢ ገይሩ ይቐጽዖም። ናብቲ ውሽጢ ባር ክንኣቲ እንከለና ኳን ዘዛርቦ ዘሎ ሰብ ሓዉ ምዃኑ ንፈልጥ። ኳን እቶም ወታደራት ንኽረኽብዎም ብዙሕ ግዜ ዘይወስዶም ስለ ዝነበረ ብጣዕሚ ተጨኒቑ እንታይ ተገበረ ከም ዝሐይሽ ንሓዉ እናማኸሮ ይጸንሕ። እቲ ሓዉ ድማ ካብዞም ወታደራት እዚኦም ክተምልጥ እትኽእል እንድሕር ደኣ ብዙሕ ሃፍቲ ሃሊካ እዩ። እቲ ሃፍቲ ንሱ እውን ኣብ ገለ ከባቢታት ቻይና እዩ ተሓቢኡ ዘሎ። እታ ካርታ ድማ ብዙሓት ፈለስቲ እዮም ዝሕልይዋ። እንድሕር ደኣ እታ ካርታ ረኺብካያ እሞ እቲ ወርቂ ረኺብካዮ ህይወትካ ብሰላም ክትነብር ኢኻ ኢሉ እናነገሮ ይጸንሕ እሞ ማንም ሰብ ብዘይተጸበዮ መንገዲ ንሱ እውን ከም ዓርኩ እሞ ክሒድዎ ኣብቲ ቦታ ዓማዊል መሲሎም ዝጽበይዎ ዝነበሩ ወታደራት ከጥቅዕዎ ይጅምሩ። ግን ኳን ከምዚ ዓይነት ጨዋታ ለሚድዎ እዩ። ንወዱ ትምህርቲ ንክኾኖ ንኽርኢ ይጽውዖ እሞ ካራ ተቐቢሉ ንኹላቶም ብቐሊሉ ይቐትሎ። ኣብ መጠረሻ ነቲ ዝኸሓዶ ሓዉ እውን ምሕረት ኣይነበሮን። ከሓዳይ ከሓዳይ እዩ፣ መንነቱ ንዓይ ኣየገድስን ኢሉ ይቐትሎ። እዚ ኩሉ እንትፍጠር ሓደ ሃፍታም ነጋዳይ ብርሕቐት እናጠመተ ይጸንሕ እሞ ብጣዕሚ ይድነቕ። እናጎየ ናብ ኳን ብምቕራብ ድማ ናይ ግሊ ሓላይኡ ንክኸውንን ኣብ ገዝኡ ክነብርን ብዙሕ ቅርሺ ንክኸፍሎን ይሰማምዖ። ናይ ኳን ናይ መጀመርያ መልሲ ኖኖ እዩ ነይሩ። ቁሩብተይ ምስ ሰደሮ ግን ቴን ብጣዕሚ ጠምይዎ ከም ዘሎ ይፈልጥ እሞ ንኽምለስን እሺ ንኽብልን ይግደድ። ኣብዚ ናይ ነጋዲ ገዛ ግን ምስ ኣዲኣ ትነብር ሬድቢ ዝተባህለት ሓንቲ ቆንጆ ጎርዞ ኣላ። እቲ መልክዓ ንሱ ግን ብደንቢ እያ ትጥቀመሉ። ሬድቢ ሓደገኛ ተቓላሲትን ሰራቒትን እያ። ነቲ ነጋዳይ ሓደ መዓልቲ ክምርዓየካ እየ፣ ክሳብ ሽዑ ግን ኣብ ገዛኻ ጽንሐኒ እናበለት በብቕሩብተይ ኩሉ ሃፍቱ ክትሰርቆ እያ ትሞክር። ሓደ ዕለት እቲ ነጋዳይ ንኳን ዝኾነ ኣቕሓ ከምጸሉ ንደገ ይልእኾ እሞ ሬድቢ ኣብቲ ካንሸሎ ዝስረቕ ነገር እናኣለሸት እንከላ ቴን በይኑ ኮፍ ኢሉ ትረኽቦ። ብጣዕሚ ጠምይዎን ደኺምዎን ከም ዘሎ ስለ ዘስተውዓለት ድማ ክትጉሕፎ ቀሪባቶ ዝነበረት ምግቢ ንዕኡ ዘምጸሀሉ መሲላ ትህቦ። ኳን ገዛ ተመሊሱ ብዛዕባ እዚ ክሰምዕ እንከሎ ግን ብጣዕሚ ይናደድ። ንቴን ናብ ሓደ ቦታ ይጽውዖ እሞ ፈጺምካ ካብ ዘይእመኑ ሰባት ምግቢ ከይትቕበል፣ ተመሪዙ ተኾነኸ እንታይ ትፈልጥ ኢሉ ካብ ከምዚ ዓይነት ተግባራት ንኽቑጠብ ይነግሮ። ሬድቢን ብጣዕሚ ሓደገኛ ሰብ እያ። ናይዚ ነጋዳይ ሃፍቲ ሙሉእ ንሙሉእ ኣብ ኢዳ ንምእታይ ድማ ዘይትገብሮ ነገር ፈጺሙ ኣይክህልን። ሬድቢን ምሸት ምሸት ማንም ሰብ ከም ዘይሪኣሉ ርግጸኛ ትኸውን እሞ ብዙሕ ምግብን ካብቲ ሃፍታም ነጋዳይ ዝሰረቐቶ ብዙሕ ወርቅን ሒዛ ናብ ኣዲኣ ትኸይድ። ምስ ኣዲኣ ኩሉ ነገር ማዕረ ማዕረ እየን ዝማቐልኦ። ሬድቢን እትሓስቦ ዘላ ነዚ ነጋዳይ ቀስ እናበለት ኩሉ ሃፍቱ ክትሰርቆ እሞ እቲ ዝቐረየ ድማ ንዕኡ ተመርዕያ ሰሪቓቶ ክትከይድ። ግን ቅድሚ መርዓኣ እውን 100 ወርቂ ሳንቲም ንክኸፍል ክተገድዶ እያ ትዳለ ዘላ። ነዚ ነጋዳይ ቅያር ካልሲ እኳ ክትገድፈሉ ዝሓሰበት ኣይትመስልን። ግን እዚ ቅድሚ ኩሉ ምፍጣሩ ናብ ቴን ትኸይድ እሞ ኣቦኻ ኣበይ ኣሎ ኢላ ትሓቶ። ኣበይ ከም ዘሎ ምስ ፈለጠት ቀስ ኢላ ከይዳ ማራኺት መሲላ ብጸባይ ክትቀርቦ ትሞክር። ጸባያን መልክዓን ምስ ኳን ይሰርሕ ስለ ዘይነበረ ግን ናብ ሓይሊ ትኣቱ። ዝገበረት ጌራ ናይ ግድን ንኳን ክተወግዶ ነይርዋ። ምኽንያቱ እሱ ሓደገኛ ሰብ ምዃና ይፈልጥ እዩ። እዚ ማለት ድማ ኳን ንዓኣ ዓብዪ ሓደጋ እዩ። ምኽንያቱ እዚ ኩሉ ዓመት ዝወጠነቶ ፕላና ሙሉእ ንሙሉእ ብሰንኪ ሓደ ሰብ ክፈርስ ይኽእል እዩ። ኳን እዚ ኩሉ ነገር ኣቐዲሙ ክሪኣ እንከሎ ፈሊጡ ነይሩ እዩ። ነገራት ናብ ባእሲ ክዘሉ እንከለዉ ድማ ብጣዕሚ ክኢላን ፍሉይ ናይ ምቅላስ ክእለት ዘለዋን ኮይና ትጸንሕ። ኣብ መንጎ እቲ ባእሶም መርዚ ዘለዎ መራፍእ ናብ ኳን ሰዲዳ ክትቀትሎ ትሞክር። ግን ኳን ከምዚ ዓይነት መሳርሕታት ፈጺሞም ኣይቀትልዎን። ኣብ መጠረሻ በቲ መራፍእ ገይሩ ኣብ መንጎ ቃልሲ ክዳውንታን በዓልቲ ንባዕልቱ ይሰፍዮ እሞ ምንቅስቓስ ከም ዘይትኽእል ገይሩ ኮፍ የብላ። ኣብ መጠረሻ ሬድቢ ከምቲ መልክዓ ተጠቒማ ዘይሰርሐላ ጉልበትን ቃልስን እውን ከም ዘይሳኽዐላ ትርዳእ እሞ ፍልይ ዝበለ መንገዲ ከዓ ሒዛ ትመጽእ። ንኳን መን ምዃኑን ካበይ ከም ዝመጽእን ካብ ምንታይ ከም ዝሃድምሎን ብደንቢ ጌራ ከም እትፈልጥን እንድሕር ደኣ ነቲ ነጋዳይ ነጊራቶ ነብሱ ንኸውጽእ ነቶም ወታደራት ኣሕሊፉ ክህቦ ምዃኑ ትነግሮ። ኳን ቁሩብተይ ንኸዕርፍ ግድን ኣብቲ ገዛ ክጸንሕ ስለ ዝነበሮ ምእንቲ ሚስጥር ኢሉ ሚስጥራ ንኽዕቀበላ ይሰማማዕ እሞ ንዓኣ ሓደጋ ከም ዘይኮነ ፈሊጣ ንኽትከይድ ይፈቕደላ። በቲ ወገን ቴን ኣብ ደገ እናሰልጠነ እንከሎ ጆንና እቶም ካልኦት ኣብ ዝባኖም ካርታ ዝተሰኣለሎም ቆልዑት ይመጹ እሞ ክጸርፍዎን ክላኸፍዎን ይጅምሩ። ቴን ደጊሙ ተተባኢሱ ኣቦኡ ክኹርየሉ ምዃኑ ስለ ዝፈልጥ ስቕ ኢሉ ከሕልፎም ይሞክር። ኣብ መጠረሻ ግን ባእሲ ይጅምሩ እሞ ቴን ምንም እንከይመሰሎ ንጆን ነቶም ካልኦት ኣዕሩኽቱን ብቐሊሉ የውድቖም። ግን ኣብ መንጎ ሓደ ካብዞም ቆልዑት ኢዱ ይጉዳእ እሞ ቴን ብቐሊሉ የሕውዮ። እቶም ካልኦት ቆልዑት ብዝረኣይዎ ነገር ብጣዕሚ ተደኒቖም ስለ ዝነበሩ ብዝገርም መንገዲ ዓርኮም ንክኸውን ይሓትዎ እሞ ዝበለጸ ይቀራረቡ። ድሕሪ እዚ ትምህርቶም ንክመሃሩ እቶም ቆልዑት ናብቲ ቤት እምነት ይኸዱ እሞ እቲ ጀነራል እውን ነታ ካርታ ካብቶም ፈለስቲ ንምምንዛዕ ብዙሕ ሰራዊት ሒዙ ይመጽእ። ኣብ መንጎ ሓያል ባእሲ ይጅመር እሞ እቶም ፈለስቲ ብሚስጥራዊ መውጽኢ ገይሮም ነቶም ቆልዑት ናብታ ቁሸት ይሰድዎም። ግን ኣብ ከይዲ ሓደ ጀነራል እቶም ቆልዑት ናበይ ከም ዝኸዱ እትነግር ንእሽተይ ህንት ዘለዋ ወረቐት ይረክብ እሞ ጀነራላቱ ናብቲ ገዛ ይሰዶም። ኣብ ተመሳሳሊ ሰዓት እቶም ቆልዑት ናብቲ ገዛ በጺሖም ንጆ ይረኽብዎ እሞ ኩሉ ዝተፈጠረ ነገር ይነግርዎ። ጆ ብጣዕሚ ተደናጊጹ ነቦኡ ከፍልጦ እናጎየ ናብቲ ኣፍ ደገ ክኸይድ እንከሎ ሓደ ናይቲ ንጉስ ወታደር ኣብቲ ኣፍ ደገ ብዛዕባ እቶም ቆልዑት እናሓተተ ይጸንሕ። ነቲ ወታደር ክጫወቱ ዝመጹ ታራ ናይ ቁሸት ቆልዑት ምዃኖም ነጊሩ ናብቲ ንብረት ዘቕምጥሉ ክፍሊ ንኽድቅሱ ይወስዶም። ግን እታ ክፍሊ ንሳ ኣዲኣ ንሪግቢ እትድቅሰላ ክፍሊ ኮይና ትጸንሕ። ተደናጊጻ ዝሃረሰት መሲላ ድርቕ ትብል እሞ ንሓደ ካብኣቶም መንፈስ እያ ኢላ እናፈራርሐት ኩሉ ግዜ ምግቢ ንኸምጸላ ተገድዶ። ኣብ ተመሳሳሊ ሰዓት ቴን ምሸት ምሸት ብጣዕሚ መፍርሕቲ ሕልምታት ይርኢ ስለ ዝነበረ ብሰላም ክድቅስ ፈጺሙ ኣይኽእልን። ኣቦኡ ኳን ኩሉ ግዜ ክሰምዖ እንከሎ ድማ ንኽረጋግዖ ኩሉ ዝተኻእሎ ይገብር ነይሩ። ክልቲኦም ደቂሶም እንከለዉ ግን ኣዲኣ ንሬድቢን ትመጽእ እሞ ፈትሊ ኣምጺኣ ናብ ኣፉ ምስ ኣንጠልጠለታ ብኣ ጌራ መርዚ ክተስትዮ ትሞክር። ግን ኳን ኣብ ትኽክለኛ ሰዓት ይሰምዓ እሞ ኡፍ ኢሉ እቲ መርዚ መሊሱ ናብ ገጻ ይንጥረላ። ተመሊሳ ናብ ጓላ ሬድቢ ትኸይድ እሞ እዚ ሰብኣይ እዚ ብዚ መንገዲ እዚ ክንቀትሎ ኣይንኽእልን፣ ልዕሊ መጠን ሓደገኛ እዩ ኢላ ትነግራ። ከምዚ ኢለን ክጽበያ ስለ ዘይደለያ ግን ክዳውንተን ይቕይራ እሞ ነቲ ነጋዲ ሒዝዎ ዝነበረ ኩሉ ሃፍቱ ሒዘን ንምጥፋእ ናብ ገዝኡ ይኣትያ። ግን እቲ ነጋዲ ልዕሊ መጠን ኣብ ዓሚቕ ድቃስ ኣትዩ ስለ ዝነበረ ዝተፈጠረ ይፈጠር ዝትስእ ኣይመስልን። ኣብ ትኽክለኛ ደቂቓ ኳን ናብ ውሽጢ ይኣቱ እሞ ጠጠው ከብለን ይሞክር። ተቓሊሰን ክስዕርኦ ከም ዘይክእላ ስለ ዝተረድአን ድማ ኣብ ጥቐአን ዝነበረ ናይ ትኪ መሳርሒ ተጠቒመን ካብቲ ክፍሊ ብመስኮት ነጢረን ይወጻ። ግን ኳን ንሳ ምዃና ብደንቢ ገይሩ ስለ ዝፈለጠ ናብ ምድቃሳ ይኸይድ እሞ እንድሕር ደኣ ነቲ ነጋዳይ ደጊምኪ ክተጥቅዕዮ መኪርኪ ኣነ ንዕኡ ንኽሕለው እዚ ገዛ ከም ዝተቖጸርኩ ኣይትረስዒ፣ ምሕረት ዝበሃል ድማ ኣየርእየክን ኢሉ እንተፈራርሓ ንሳ እውን እንድሕር ደኣ ከምኡ ዓይነት ስጉምቲ ክትወስድ ሞኪርካ እቲ ንጉስ ኣበይ ከም ዘለኻ ክፈልጥ እዩ ኢላ ተፈራርሖ። ኣብቶም ዝቕጽሉ መዓልታት እቲ ነጋዲ ንሬድቢን ክምርዓያ ደልዩ ስለ ዝነበረ ገዝኡ ብብዙሓት ዓይነታት ምድላዋት መሊኡ እዩ። ሬድቢን ኣብ ውሽጢ ሓደ ክፍሊ እናተዳለየት እንከላ ኳንን ቴንን እናሓለይዋ ይጸንሑ። ሃንደበት ግን ካብ ውሽጢ ኣውያት ይሰምዑ እሞ ተደናጊጾም ናብ ውሽጢ ክኣትዩ እንከለዉ ሬድቢ ዝደፍራ ኣሎ ንኽመስል ብኢዱን እግሩን ኣስጢማ ሒዛ ኣብቲ ዓራት ጸቒጣ ትሕዞ። እቲ ነጋዲ ምስ ካልኦት ኣዕሩኽቱ እናጎየ ናብቲ ክፍሊ ይኣቱ እሞ ሬድቢ ዝተበደለት ንኽትመስል ናይ ሓሶት ታሪኽ እናነገረት ትበኪ። ኩሉ ነገር ከም ሓሳባ ከይድላ ኳንን ቴን ካብቲ ገዛ ብፍጥነት ይባረሩ። ወጺኦም ጉዕዞኦም እናቐጸሉ እንከለዉ ግን ኩሉ ነገር ሃንደበት ይቕየር። እቲ ንጉስ ወታደራቱ ሒዙ ናብቲ ቁሸት ብፍጥነት ይመጽእ። ከመይ ኢሉ ከም ዝኾነ እምበር እቶም ሓሙሽተ ካርታ ዝተሰኣለሎም ቆልዑት ኣብቲ ገዛ ከም ዝተሓብኡ ኣረጋጊጹ እዩ ነይሩ። ኣዲኣን ሬድቢን እዚ ኩሉ እንትፍጠር ኣብ ውሽጢ እቲ መርዓ እያ ነይራ። እቶም ወታደራት ንኹሉ ሰብ እናቐተሉ ናብኣ ክቐርቡ እንከለዉ ድማ ዝሞተት መሲላ ኣብ መንጎ ሬሳቶም ካልኦት ሰባት ትድቅስ። እቲ ጀነራል ግን ፈሊጥዋ ስለ ዝነበረ ንኽቐትላ ቀስ ኢሉ እናቐረበ ይጸንሕ። ግን ኣብታ ናይ መጠረሻ ሰከንድ ኳንን ቴን ይመጹ እሞ ነዲኣን ሬድቢን ካብ ሓደጋ ኣውጺኦም ነቲ ጀነራል ክበኣስዎ ይጅምሩ። ኳን ኣብ መንጎኡን ኣብ መንጎ እቲ ጀነራልን ዝነበሩ ወታደራት እናቐጥቀጠ ናብኡ እናቐረበ ይጸንሕ። ኣብ መንጎ ታራ ሰብን ናይ ኳንን ዝነበረ ናይ ኮንፉ ክእለት ፍልልይ ብጣዕሚ ልዑልን ማንም ሰብ ዘስተውዕሎን እዩ ነይሩ። ኣብ መንጎ እቲ ባእሲ እቲ ዓንተቦ ተቐቲሉ ተባሂሉ ተገዲፉ ዝነበረ ዓርኩ ንምዋ ነቶም ቆልዑት ክሕዞም ይሞክር። እቲ ጆ ዝበሃል ህጻን ድማ ንኳን ይረኽቦ እሞ ኩሉ ዝፍጠር ዘሎ ነገር ይነግሮ። እቶም ቆልዑት እንታይ ምዃኖም፣ ኣብ ዝባኖም እንታይ ከም ዘሎን እቲ ጀነራል ንምንታይ ናብቲ ገዛ ከም ዝመጸን። ኣብ መጠረሻ እቲ ጉዳይ ማዕረ ክንደይ ወሳኒ ምዃኑ ይርድኦ እሞ ንዕኦም ንኽከላኸለሎም ክቃለስ ይውስን። ግን እቲ ባእሲ ብዙሕ እንከይጸንሐ ቴን ይተሓዝ እሞ ድሕሪ ደኣ እቶም ቆልዑት ኣሕሊፉ ዘይሂብዎም ወዱ ቴን እቲ ዋጋ ከም ዝኸፍሎ ይነግርዎ። ግን ኳን መልሲ ንኽህብ ዕድል እንከይረኸበ እቲ ጀነራል፣ ምዋ፣ ካልኦት ብዙሓት ኒንጃታትን ከቢቦም ክቐትልዎ እናሞከሩ ይጸንሑ። ሬድቢን እቲ ክትሰርቆ ሓሲባ ዝነበረት ወርቂ እንድሕር ደኣ ወሲዶሞ ክትረኽቦ ከም ዘይትኽእል ስለ ዝተረድኣ ንኽትሕግዝ ናብቲ ቃልሲ ትኣቱ እሞ ብሓያሉ ተወቒዓ ንድሕሪት ትወድቕ። ኣብ መጠረሻ እቲ ባእሲ ልዕሊ መጠን እናሓየሎ ስለ ዝመጸ ኳን ንሬድቢን ሒዝዋ የምልጥ። እቶም ቆልዑት ብምዋ ስለ ዝተትሓዙ እታ ካርታ ኣብ ኢዱ ኣትያ እያ ዘላ። ናይ ሬድቢን ቁስሊ እናሓከመ እንትጸንሕ ድማ ኣዲኣ ናብ ሓደ ቦታ ትወስዶ እሞ ንኹሉ ዝገበረለን ነገር ኣመስጊና ንኹሉ ዝበደለቶ ድማ ይቅርታ ትሓትት። ድሕሪ እዚ ሓደ ሓሳብ ሒዛሉ ትመጽእ። ናይቲ ጀነራል ረዳት ኣበይ ከም ዝነብር ትፈልጥ እያ። ንዕኡ እንድሕር ረኺቦሞ እሞ እቶም ቆልዑት ኣበይ ከም ዝተሓብኡ እንድሕር ፈሊጦም ከምልጥዎም ይኽእሉ እዮም። ኣብ ዝቕጽል መዓልቲ ነቲ ረዳት ክተፈራርሖ ኢላ ትኸይድ እሞ ሓንቲ ደቂቃ እንከይወሰደት ትእሰር። ግን እዚ ኩሉ ፕላኖም እዩ ነይሩ። እቲ ቤት ማእሰርቲ ኣበይ ምዃኑ ስለ ዝፈለጡ ድማ ኳን ቦምብ ሒዙ በቲ መንደቕ ኣፍሪሱ ይኣቱ እሞ ምስቶም ኣብ ውሽጢ ዝጸንሕዎ ጋርድታትን ኒንጃታትን ምቅላስ ይጅምር። ግን ሕጂ ምዋ ሙሉእ ሰውነቱ ብቑስሊ ተሸፊኑ ካሊእ ዓይነት ፍጥረት ኮይኑ ይመጽእ። ካራ፣ ሓጭን ዝኾነ ይኹን ዓይነት ቆርበቱ ክበሽዖ ኣይኽእልን። ኳን መማረጺ ምስ ሰኣነ ንዝተወሰነ ደቓይቕ እናተባእሰ ይጸንሕ እሞ ኩሎም ጸላእቱ ንምውጋድ ዳይናማይት ክጥቀም ይውስን። ወዱ ጠጠው ንኸብል ይልምኖ፣ ግን ድማ ኣይሰምዖን። ብዘይካኣ ካሊእ መውጽኢ ዝበሃል ነገር ኣይነበረን። ኣብ መጠረሻ እታ ዳይናማይት ይድርብያ እሞ ኣብ ቦታኣ ኣይዓለበትን። ቴን እናጉየ ብምኻድ እታ ዳይናማይት ናብ እግሪ ማዋ ይድርብያ እሞ ክትፍንጀር እንከላ እቲ ገዛ ሙሉእ ንሙሉእ ይፈርስ። ኳን ወደይ ብህይወት ኣሎ ድዩ የለን ኢሉ ተጨኒቑ እናጉየ ናብቲ ፍርስራስ ከይዱ ምፍሓር ይጅምር እሞ ቴን ኣብ ውሽጢ ወዲቑ ይጸንሖ። ንኹሎም እቶም ቆልዑትን ከድሕንዎም ዝመጹ ሰባትን ሒዞም ድማ ናብ ናይ ማስተር ሺን ዝበሃል ቤት ትምህርቲ ይኸዱ። ኳን፣ ሬድቢን፣ ቴን እና እቶም ሓሙሽተ ቆልዑት ሒዝዎም ናብኡ ይኸይድ እሞ ቅድሚ ዓመታት ኮንፉ ዘሰልጠኖ ሰብኣይ ንሱ ስለ ዝነበረ እቲ ማዕጾ ይኸፍተሉ። ማዕጾ ከፊቱ የእትዮም እሞ ንኽበልዑን ንኸዕርፉን ይፈቕደሎም። ግን ኣብ ለይቲ ንሱ እውን ይጠልሞም እሞ ናይቲ ጀነራል ወታደራት ክቐትልዎም ይመጹ። ኣብ መንጎ እቲ ዕግርግር እቲ ጸዊዕዎም ዝነበረ ማስተር እውን ይቕተል። እቲ ጀነራል ነቶም ቆልዑት ንምውሳድ ናብ ሓደ ክፍሊ ክመጽእ እንከሎ ኣዲኣን ሬድቢን ኣብ መንጎ ጠጠው ትብል እሞ ኳንን እቶም ካልኦት ተዋጋእትን ክሳብ ዝመጹ ንኽተደንጉዮም ዝተኻእላ እናገበረት ትጸንሕ። ኣብ መጠረሻ ኳን ይመጽእ እሞ ነቶም ወታደራት ቀጥቂጡ ሬድቢን ኣዲኣን እቶም ሓሙሽተ ቆልዑትን ክሳብ ዘምልጡ ዕድል ይፈጥረሎም። ኣዲኣን ሬድቢ ነቶም ቆልዑት ሒዛቶም ብሓደ መንገዲ እናኸደት እንከላ ግን ብዙሓት ኒንጃታት መንገዶም ይዓጽይዎ። ግን ሕጂ ማንም ሰብ ኣይትጽበይን። መርዚ ዘለዎም ብዙሓት መራፍእ ተኩሳ ድማ ንኹላቶም ትቐትሎም። ግን ብዙሕ እንከይተንቀሳቐሰት እቲ ጀነራል ስዒብዋ ይመጽእ። ከምቲ ነቶም ኒንጃታት ዝገበረቶ ብዙሕ መርዝታት ክትሰደሉ ትሞክር። ግን እቲ ጀነራል የስሕታ ዘይኮነስ ነቲ መርዚ ብኣፉ እዩ ዝሕዞ ነይሩ። እቲ መርዚ እንድሕር ደኣ ኣብ ሰውነቱ ዘይወጊእዎ ምንም ክገብሮ ስለ ዘይኽእል ርግዕ ኢሉ ይቐርባ እሞ ምባኣስ ይጅምሩ። ኣብ መጠረሻ ኣዲኣን ሬድቢ ዋላ ብዙሕ ትጸገም ቀቲላቶ ክትከይድ ትዳለ። ግን ሰለስተ ስድሪ ጥራይ ምስ ሰደረት እቲ ጀነራል ቅድሚ ምሟቱ ዝደርበየላ ናይ መጠረሻ ዝተመረዘት መርፍእ ነይራ። ሕጂ ስራሓ ስለ ዝጀመረት ድማ ሰውነታ ምቁጽጻር ተሳኢንዋ ብቓንዛ ተሳዒራ ናብ መሬት ትወድቕ። ሬድቢን እናጎየት መጺኣ ክተጸናንዓን ክትድግፋን ትምኩር፣ ግን ካብኡ ንላዕሊ ምንም ክትገብር ኣይትኽእልን። እቶም ሓሙሽተ ቆልዑት ተደኒቖም እናበኸዩ እናረኣይዋ ድማ ትመውት። ኳን እናጎየ ናብቲ ቦታ ይመጽእ። ነቶም ቆልዑት ሒዝዎም ንክኸይድ ዕድል እንከይረኸበ ግን ማዋ መጺኡ ንኽልተ ካብቶም ቆልዑት ሒዙ ከምልጥ ይሞክር። ኳን ኣብታ ትኽክለኛ ሰዓት የርክቦ እሞ ነቶም ክልተ ቆልዑት ንምምላስ ዝተኻእሎ ይገብር። ተሳኺዕሉ ንዕኦም ናብ ሰላማዊ ቦታ ወሲዱ ድማ ምስ ማዋ ዝነበሮ ቃልሲ ናይ መጠረሻ ምዃኑ ንምርግጋጽ ኩሉ ዝተኻእሎ ይገብር። እዚ ኩሉ እንትፍጠር ሬድቢን ሓደ ከቢድ ውሳነ ትውስን። ካብቶም ወታደራት ንኽተርሕቖምን ንኽትሕልዮምን ነቶም ሓሙሽተ ቆልዑት ሒዛ ናብ ሓደ ጥቕኦም ዝነበረ ዓብዪ ሰዓት ትስቀል። ማዋ ስዒብዋ ናብኡ ክኸይድ እንከሎ ኳን ትንፋሱ ንኽውድእ ንእሽተይ ክሳብ ዝተርፎ ነቶም ቆልዑትን ንሬድቢን ንምሕላይ ኩሉ ዝተኻእሎ ምግባሩ ይቕጽል። ግን እቲ ቃልሲ እናኸበዶ ይመጽእ ስለ ዝነበረ ንቴን ይጽውዖ እሞ ክልቲኦም ክበኣስዎ ይጅምሩ። ግን ዋላ ክልቲኦም ኮይኖም ንማዋ ብቐሊሉ ጠጠው ከብልዎ ኣይከኣሉን። ኣብ መጠረሻ ማዋ እውን ብልሒ ምጥቃም ይጅምር እሞ ንቴን ንኽሕዝ ኩሉ ዝተኻእሎ ይገብር። ክሕዞ እንከሎ ድማ ስሒቡ ካብቲ ሰዓት የጽድፎ እሞ ኳን ወዱ ንምድሓን ስዒብዎ ይዘልል። ሕዚ ጠጠው ዘብሎ ሰብ ስለ ዘይተረፈ ነቶም ቆልዑት ንምሓዝ ናብታ ሰዓት ይስቀል። ንሓደ ብእግሩ ክስሕቦ እንከሎ ድማ ሬድቢን ንኽትሕልዮን ንኽትከላኸለሉን ኩሉ ዝተኻእላ ትሞክር። ግን ኩሉ ነገር ተወዲኡ ኢሎም ተስፋ ክቆርጹሉ ዝተዳለዩ ሰዓት ኳን እናጎየ ይመጽእ እሞ ኩላቶም ተንጠላጢሎም ነቲ ጀነራልን ንማዋን ኣብ ትሕቲኦም ይፈልሕ ናብ ዝነበረ ናይ ሽምዓን ዘይትን ሕዋስ ኣጽዲፎም ይቐትልዎም። ከምዚ ኢሎም ድማ ነዊሕ ግዜ ከቸግርዎም ዝጸንሑ ጸላእቲ ደጊሞም ከም ዘይምለስዎም የረጋግጹ። ድሕሪ ዝተወሰኑ ሰሙናት ኩሉ ነገር ክረጋጋዕ እንከሎ ኳን እቶም ሓሙሽተ ቆልዑት እቲ ውቃጦ ዝባኖም ክውቀጡ እንከለዉ ብቶም ፈለስቲ ቃል ተኣትዩሎም ዝነበረ ነገር ክፍጽሞ ይውስን እሞ ንኹሎም ናብ ትኽክለኛ ስድራታቶም ይምልሶም። እታ ናይ ስርቅን ተንኮልን በዓልቲ ሞያ ዝነበረት ሬድቢን እውን ኣብ መንጎ እቲ ዘሕለፍዎ ብዙሕ መከራ ምስ ኳን ፍቕሪ ሒዝዋ ስለ ዝነበረ ክትምርዖዮ ትውስን። ኣነ እኳ ገለ ወርቂ ኣለዎ ሰሚዓያ እምበር ስቕ ኢላ ትምርዖዮ ኣይመስለንን። ብዝኾነ ሰለስቲኦም ምህዳም ኣቋሪጾም ሓድሽ መጻኢኦም ንምምስራት ብሓደ እናኸዱ እናረኣናዮም ፊልምና ይውዳእ። ብወገነይ ናይ ሎማዓንቲ ፊልምና ጽቡቕ ናይ ኣክሽን ምርኢት ዋላ ይንበሮ ኣብ ታሪኽ ዝውሰኹ ነገራት ስለ ዝነበሩ 7 ወየ ክሓልፍ እየ። ንስኹም ከ ካብ 10 ክንደይ ትህብዎ ኣብ ኮመንት ጸሓፉለይ። ሓሳብ ርእይቶኹም ምክፋል፣ ንቻናልና ሳብስክራይብ፣ ቪድዮታትና ድማ ላይክ እና ሼር ምግባር ከይትርስዑ። ብኻልኦት ፊልምታት ደጊምና ክሳብ ንራኸብ ሰናይ ጻንሒት።